ቢኒ፣ ቢኒ፣ ፎርሳ ቢኒ። የስ። Against the barriers, the rider from Intermarché, Girmay getting the better of everyone. ቢኒ። ከማን ቢኒ። He's tried forever to do that. He's won a stage of the Giro d'Italia. Now የስ፣ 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 የስ። ፎርሳ ቢኒ። ፎርሳ ቢኒ። Probably not well. ቢኒ። The champion of Belgium there, Arnaud De Lie. Where was ቢኒ፣ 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 ቢኒ። ሕራይ ግርማይ፣ እንኳዕ ሓጎሰና። ሓጎስ ኩላህና። እስከ ቢንያም ከም ዝንሪኦ ዘለና ብሓደ ተራእዩ ዘይፈልጥ ደረጃ በፂሑ ኣሎ ማለት እዩ። ስለዚ እንታይ እዩ እስከ ብኸመይ እዩ ፍቕሪ ናይ ብሽክለታስ ብኸመይ እዩ ኣትዩ ኣብ ልቡ ሰሪፁ? እቲ ፍቕሪ ብሽክለታ እኮ ክነውሓና እንዲ ግን ሕፅር ሕፅር ከነብሎ ከምዚ ኩሉ ሰብ ወይ ኩሉ ወዲ ኣስመራ ዝበሃል ሰንበት መፀት ብሽክለታ ቅድድም ብሽክለታ ድርኢ እዩ። ካብቶም ገዳይም ንሕና ደርከብናሎም በዓል የማነ ተኸስተ ገበል፣ በዓል ወዲ ዘካርያስ ገለ፣ ኣነ እኳ ናይ ወዲ ዘካርያስ እየ ዝያዳ ሞር ኣቴንሽን ነይርኒ። ካብኡ ዝነቐለ እዩ እቲ ፍቕሪ። ብጣዕሚ ኢና ንፈቱ ነርና ቅድድም ብሽክለታ። ቅድድም ብሽክለታ ከዓ ናይ ገዲም ስለ ዝኾነ እቲ ንዝክሮ እዩ። 50 ሳንቲም ሕርካም ከይትኸፍል ኢልካ ኣብኡ ትሓድረሉ ዝነበርካ እዩ። ኣነ እኮ ብሰንኪ ስርሐይ ወዲ ሓረስታይ እየ። እንዳ ኣቺ ክኸይድ ስለ ዝነበረኒ ኣንጊሀ ኣይኮንኩን እንዳኣቱ ነይረ። ደሓን ካብቶም ገዛውትናስ መተዓቢተይ ገለ ዝነበሩ ደገፍቲ ናይ ቴለ ዝነበርና፣ ደሓር ናይ ሬድሲ ነርና ናብ ቴለ ዝኸድና ኢና። እቲ ፍቕሪ ካብዚ ይጅምር። ኣቦ ቆልዓ ምስ ኮንኩ ከዓ ደቂ ሒዘ ክኸይድ ግድን ኮይኑ። ስለዚ ካብዚ ድብገስ ስኻ ሒዝካዮ ምስ ከድካ፣ ስኻ ካብ ቀጻሊ ከተእትዎ ምስ ጀመርካ፣ እሱ ከዓ ፍቕሪ ሒዝዎ ማለት እዩ። ሕጂ እስኻ እንታይ ደፋፊእካዮ ክንዲ ሰብ ኣኺሉ ተቐዳዳማይ ክኸውን ከ እንታይ ድፍኢት ነይሩ ናትካ? እወ፣ በዚ ኣጋጣሚ እዚ ሲ ምዕባዩ እዩ ጀሚሩ። ነቲ ምዕባዩ ክኾነለይ እየ ጽበ ነይረ። ማለት ትደሊ ዓቢኻ ትትምነ። በብ4 ዓመት እዮም ተዓበዩ ሰለስቲኦም። ሕጂ ሰለስቲኦም በብ4 ዓመት ነቲ ዓቢኻ ትወስድ። እቲ ዓቢኻ ፍቕሪ ብሽክለታ ሓዲርዎ። ግዛኣለይ፣ ግዛኣለይ ምስ በለ ናይ ማውንቴን፣ ሽዑ ማውንቴን ኖርማል እዩ ነይሩ። መዋእል መዓሾ ዝበሃል ኣሰልጣኒ እዩ ነይሩ። እሱ እዩ ኣምፂዎ። እቲ ወደይ ግን እቲ ዓቢ ነገር ሕንቃቐ ቀልጢፉ ናብ ዲኮርሰ እዩ ኣትዩ። ኣትዩ ከዓ ገለ ምስ ረኣየ፣ ቁሩብ ኣክሲደንት ገለ ምስ ረኣየ፣ ማለት ብሽክለታ ሓያል እያ። ከይጎራሕካ ተደይ ኣቲኻያ፣ ተጎሪሕካ ብሽክለታ ኣይትዝውርን ኢኻ። ምውዳቕ ኣሎ፣ ምስባር ኣሎ። ተወዲቕካ ካብ ክልተ ጎማ፣ ካብ ክልተ ጎማ እግራ ኢኻ ትወድቕ ዘለኻ፣ መሃሰይቲ ኣሎ። እሱታስ ምስ ረኣየ ቀልጢፉ እዩ ዝኣልዩ። ንፉዕ እዩ ነይሩ፣ ካብቶም ንፉዓት ተቐዳደምቲ። ንቢንያም ግን ኣርኣያ ኮይኑ። ሽዑ ቢንያም ብናይ ትምህርቲ ኢሉ፣ ማውንቴን ኢሉ ምስ ጀመረ፣ ኣይተሓለለን። ራእይ ስለ ዝነበሮ፣ ኩሉ ከዓ ፍቓድ እግዚኣብሄር እዩ ኣጀሚሩ፣ ስጋ ሕጂ ዘብጽሖ ልዑል እግዚኣብሄር ምስጋኑ ይባረኽ፣ ኣብኡ ኣብጺሕዎ። ካብኡ እዩ ዝጅምር እቲ ፍቕሪ። እቲ ፍቕርስ ከምዚ ናይ ቤተሰብ እዩ ተበልኩኻስ። እዋ። ናይ ቤተሰብ ፍቕሪ። እቲ ኮይኑ ኣሎ። እዋ። ኣነ ከም ዝዕዘበካ እውን ብዙሕ ዓመታት ተኸታቲልካ ኢኻ። እዋ። መኪናኻ ሸሊምካ ኣብ ኤርፖርት ኣብ ምቕባል ንዝተፈላለዩ ዕዉታት ተቐዳደምቲ ከመይ ረኺብካዮ ሎሚ ዓወት ቢንያም ግርማይ? ብጣዕሚ ዘሕብን እዩ። ሓበን ናይ ኤርትራ ናይ ሙሉእ ኣፍሪቃ እዩ ከዓ። ምኽንያቱ እዚ ኣብ ቱር ዲ ፍራንስ ንመጀመርያ ግዜ ኣብ ቮላታ ሓደ ጸሊም ኣፍሪቃዊ ከምዚ ገይሩ ክስዕር ዓቢ ታሪኻዊ እዩ። ንሙሉእ ኣፍሪቃ ሓበን እዩ። ቅድሚ ሕጂ ወላ ዳንኤል ተኽለሃይማኖት ናይ ዓቐብ ኣርባዕተ ዙራት ኮኾብ ናይ ዓቐብ ኮይኑ መሪሑ ነይሩ እዩ ኣብ ቱር ዲ ፍራንስ። እዚ ናይ ቢንያም ሎም ብፍሉይ ዝገብሮ ግን ኣብ ቮላታ ቀዳማይ ብምውፅኡ ዝኾነ ይኹን ኣፍሪቃዊ ገይርዎ ዘይፈልጥ ምዃኑ ታሪኻዊ እዩ። ዓቢ ዓወት እዩ ከዓ ንኩሉ። ሕራይ ወዲ ሻውል፣ ሎም መዓልቲ ተጸቢኻዮ ነይርካ ዶ ዓወት ቢንያም? እወ፣ ክጽበዮ ቀንየ። ምኽንያቱ ከዓ ብቢንያም ሲ ብቕዓት ኣለዎ። ካብቲ ቱር ኣቋሪጹ ነይሩ። ካልኣይ ግዜ ከዓ ሓንሳብ እውን ናይ ሻምፓኝ ጸገማት ከዓ ኣብ ዓይኑ ተሃሪሙ ኣቋሪጹ ነይሩ። ሕጂ ግን ኣብዛ ቱር ዲ ፍራንስ ገለ ከርእየና እዩ። ሓደ ንሱ እዩ ሕጂ ዝሳተፍ ዘሎ። ቅድሚ ሕጂ በዓል ዳንኤል፣ በዓል ወዲ ቅዱስ፣ በዓል ናትናኤል ገለ ተሳቲፎም ነይሮም እዮም። ሕጂ ቢንያም ግን ገለ ቅያስ ከርእየና እዩ። ምስቲ ብቕዓቱ ገለ ኢልና ኣርእዩና ከዓ ዓቢ ታሪኻዊ ስራሕ እዩ ሰሪሑ። ካብ ቀዳማይ ዕዉት 10 ነጥቢ ጥራይ እዩ ኣብ ካልኣይ ደረጃ ዘሎ ነዛ ናይ ቀጠልያ ማልያ። እዋ። ከመይ ኣብ ዝመጽእ ክዕቅባ እዩ? እዋ፣ ክዕቅባ ይኽእል እዩ፣ ፈረቓን እዩ። ምኽንያቱ እዚ ተሰሪዑ ዘሎ ናይ ቱር ዲ ፍራንስ መብዛሕትኡ ኣብ ናይ ጎላጉል ብዙሕ ክሳይ ዘለዎ፣ ከምቲ ናይ ቅድሚ ሕጂ ዓቐብ ዝበዝሖ እውን ኣይኮነን፣ ከም ዝርእየ ዘለኹ ኣብቲ ስኬል ወፂኡ ዘሎ። ሕጂ ሲ ገለ ነገር ክሰርሕ እዩ ዝብል ግምት ኣለኒ። ሕጂ መጀመርያ ኩሉ ሰብ እንታይ ድብል፣ ነቲ ዓቢ ወድኻ ኢኻ ተጸቢኻዮ ነርካ፣ እታ ብሽክለታ እውን ንዑ ኢኻ ገዚእካሉ። ንዑ ኣብ መወዳእታ እሱ እቲ ከምቲ ዝደለኻ ኣይኮነልካን፣ ሽዑ ኣብ ገለ እዋን እታ ብሽክለታ ተቐሚጣ ነይራ። ድሕሪኡ ኢኻ እስኻ ሕጂ ንቢንያምስ ቢንያም ክትኮ እዩ ንዑ ኢልካ ክትጸቢኻ ነርካ ዶ? ኣይተጸበኹን። ቢንያም ብጽፍሩ እዩ። ካብ ዝገርመኩም ማለት በቲ ቀዳማይ ስለ ዘይዓገብካ ሒዝዮም ኣትየ ኣየቋርጽን እየ። ሽዑ በዓል ቢንላዲን በዓል ናትናኤል ብርሃነ፣ ሞር ከማን ኣቴንሽን ዝነበረና ኣብ ወዲ ተሸመ እዩ። ቢንያም ንወዲ ተሸመ እዩ ዝፈቱ። ከምኦም ክኾኑልካ ኢኻ ትደሊ። ትሪኦ ናይ ሎም ናይ ቀደም ኣበይ ዘካርያስ ክትሪኦ ከለኻስ ኣብኡ በጺሕና ንሕና። ቴንክ ዩ፣ ካልእ ሰብ ኣብኡ ክበጽሕ ኢኻ ትደልዮ። ግን ቢንያም ኣይተጸበኽዎን ብሓፈሽኡ። ኣይተጸበኽዎን። ኣይተጸበኽዎን። ደይትርሳዕ ኣብ ህይወተይ ኩሉ ግዜ ዝዝክራ መዋዕሉ መዓሾ እዩ ጸዊዕኒ። ዓቢ ሰብኣይ ገይሩ ጸዊዕኒ። ይመጽእ ናይ ትምህርቲ ሰለስተ ግዜ ቀዳም ቀዳም እዩ ዝግበር ነይሩ። ቀዳማይ ወጺኡ። ወዲቑስ፣ ዋእ። ሰብ ካልእ ቀዳማይ ክወጽእ እናተጸበየ፣ ንስኹም ቀዳማይ ዝወጸ ደይደገፍኩሞስ መን ክድግፎ እዩ? ምስ ረኣየኒስ፣ ንእሽተይ ንስኻ፣ ንእሽተይ ከለኻስ ክንዲ ዘይመጻኻ ኢሉ፣ ካብኡ ከሕድረለይ ጀሚሩ፣ ምስ ዝነበረ ፍቕሪ ነኺስና ኣቲና ማለት እዩ። ነኺስና ኣቲና። እወ። ሕጂ እምበር፣ ምስ ረኣየኒ ኣትዩ። ምስ ረኣየካ፣ ምስ ከርእየካ ምስ ጀመረስ፣ ቅድም እሱ እዩ፣ ቅድሚ ተስፋ ናትካ እሱ ናቲ ዓወት እዩ መጺኡ ማለት እዩ። ዓወት እዩ መጺኡ። እወ። ሕጂ ኣብዚ ትማሊ ዝረኤናዮ ውድድር ግርማይ ርኢና ኢና፣ ኩሉ ሰብ እዩ ተሓጒሱ፣ እቲ ቆልዓ እዚ ብጣዕሚ እዩ ንፉዕ። ስለዚ ብሓፈሻ ከመይ ንዓኻ ከም ወላዲ፣ ከም ስድራ ከመይ ተሰሚዑኩም? You make fucking history. You know it for Africa and for Intermarché. You know it, Bini. Fuck. We're so proud of you. Fuck. So strong. So strong. እዋእ፣ ከቢድ እዩ። ፈለማ ዓወት እንዲኻ ትደሊ። ኣነ ግን ትማሊ ዓወት ኣይደለኹን። ብሰላም ጀሚሩ፣ ብሰላም መውደቕቲ ኣሎ፣ ገለ ኣሎ፣ ብዙሕ ነገር ተጠማቲ ኮይኑ፣ ኮመንታተር ብቢንያም ጥራይ፣ ዘ ፈርስት ፍላግ ኣፍሪካ ስታር፣ ሃይ ኮንፊደንስ ከም ዝመጽእ እናበለ ክዕልለካ ከሎ፣ እሱ ክርእዮ ከለኻ ማራ ኢኻ ትጭነቕ። ከም ወላዲ ብሰላም ጀሚሩ ብሰላም ወዲኡ ኢኻ ትብል። ብሰላም ጀሚሩ ብሰላም ተወዲኡ ኢኻ ዓወት ትጽበ። ብጣዕሚ እየ ትማሊ ናይ ሓጎስ ንዕባት እየ ነቢዐ። ኩሉ ግዜ ከምኡ ንገብር እሞ ትማሊ ግን ሓፍሓፍ ኢልና። ብጣዕሚ፣ ብጣዕሚ። ሕጂ ከ ኣለዉ፣ ይቕጽሉ ኣለዉ። ምሽ ጓልካ ኣላ፣ መዋእል ኣሎ። ጓልካ ኣላ፣ ወድኻ እውን ኣሎ። ሕጂ መዋእል እውን ብጣዕሚ ንፉዕ ኢሎሞ። ስለዚ ከመይ ሕጂ ከ መዋእል ከመይ ንጽበዮ ኣለና? መዋእል ንጽበዮ ኢና፣ ንፉዕ እዩ። መንፈዓቱ ከኣ ሕጂ ቀደም ብሽክለታ ሓያል እያ። ብጽፍርና ኢና ንኸይድ ነርና። ሕጂ ግን ሳላ ሓዉ ዝሰኣኖ ነገር የብሉን። ካብቲ ዝኾነ ይኹን ሞራላዊ ሓገዝ ድዩ ዋላ ናውታዊ ሓገዝ ልዕሊ ሰብ እዩ ዘሎ። ልዕሊ ሰብ ክኸውን ዝሒልኒ ከማን ንዓይ። ከምቲ በሃግሱ ኣይኮነን። ሕጂ ግን ኣብ ጽቡቅ ቆመና ኣሎ። ጽቡቅ ኣሎ፣ ብጣዕሚ ጽቡቅ ኣሎ። እታ ጓልከ? እታ ጓል እውን ጀማሪት ማውንቴን እያ። ሕጂ ቁሩብ እሳ እውን ደሓን እያ። እሳ እውን ንሳ ተስፋ ዘለዋ ቆልዓ እያ፣ ንፍዕቲ እያ። ስለዚ እታ ስድራ ቤት ኩላስ ዓወት ኣብ ርእሲ ዓወት ክትከውንሲ ትጽቢት ኣለና ናይ ኩላትና ማለት እዩ። ሕጂ እዚ ሓያል መድረኽ ከመይ ንጽበዮ ኣለና? ከመይ ንስኻ ትጽበዮ ኣለኻ? ካብ ዝገርመኩም ቢንያም ከም ዕድሚኡ ኣይኮነን፣ ዓቢ ሰብ እዩ፣ በቃ ዓቢ፣ ዓቢ፣ ብጣዕሚ ዓቢ። ዋላ ኣብቲ ክህበካ ከሎስ ንዓኻ እዩ ደዕውተካ ቅድም። ዋ ቢንያም፣ ሕጂ ደዊልካለይ ተሃዊካ፣ እዚ ድኻም ኣይወጸን ድዩ? ዋ ኣታ ከምታ ስራሕኻ ስርሐይ እኮ እያ እዚኣ። ኣነ ህዝቢ ስለ ዝጽበየኒ ዘሎ፣ እንተኾነ ኩሉ ካብኡ ተረፈ ከኣ ሰለስተ ኣርባዕተ መድረኽ ክስቀል ኣለኒ። ተበጊሰላ እየ፣ ኣምላኽ ጥራይ ከምቲ መጀመርትኡ መፈጸምትኡ የርእየኒ በሃላይ እዩ። ንጋንትኡ ድዩ ንህዝቡ ድዩ ብጣዕሚ እዩ ዝሕጉሰካ እቲ ኮንፊደንስ ናቱ። ርእሰ ተኣማንነት ኣለዎ ብሓቂ። መርቱ መፈጸምቱ እግበሮ። ከምቲ ዝበሎ ኩሉ እንተኾይኑልና ዳ ንኹላህና ሓበን ኣፍሪቃ፣ ብፍላይ ከዓ ሓበን ኤርትራ ኮነልና ንዓና ኮይኑ እንድዩ። ግን መጀመርቱ እዩ፣ እዚ መጨረሲ ይኮን፣ ብዙሕ እዩ ዝጽበዮ ዘሎ። ሕጂ ብዚኣ ትገርመኒ ኣላ ግርማይ። እንታይ እዩ ዝገርመኒ ናቱ፣ እንታይ እዩ ጽቡቕነቱ? ዋላ ካብ ውድድር ወጻእ ማለት እዩ። ዋላ ናይ ቋንቋ ምልከቱ፣ ኣብቲ ዝምልከት ከዓ እቲ ትሕዝቶ ናይ ኣዘራርብኡ፣ ንኩሉ ዓለም እዩ ገሪምዎ ነው። ስለዚ እንታይ እዩ እዚ ኣብ ትምህርቲ ክሳብ ክንደይ ንፉዕ ነይሩ? Yeah, first of all, I would say, thanks God for everything, for give me all the strength, support, and yeah. Yeah, you know, it's since I started cycling, Tour de France was, yeah, I'm never dreaming to be part of Tour de France, but now, yeah, I can't believe it. To win in Tour de France, second year in the big bunch sprint, yeah, for me was unbelievable. I just want to say thank you to my family, my wife, all the Eritrean and African. We must be proud. Now we are really part of the big races, and then we success a lot of victories. So now it's our moment, it's our time. Yeah, I just want to say congrats. ትምህርቲ ብጣዕሚ ንፉዕ እዩ ነይሩ። ካብቶም ከየጽንዑ ተረዲኡ ዝኸይድ ሰብ እዩ። ግን ኣጋጣሚ ብናይ ስፖርት ምትህልላኽ በቃ ስፖርት ደልዩ፣ ትምህርቲ ደልዩ። ኣነ ኸዓ ዝኾነ ወላዲ ትምህርቲ ይቐድም ተቐድም። ሽዑ ኣብቲ ግዜ እሱ ዝወፀሉ ካብ ትምህርቲ በዓል ዳንኤል ተክለ ሃይማኖት፣ መርሃዊ ቅዱስ ተሰቐሉሉ እዩ። በስ ምሽ ኣይተቐበልክዎን ኢልኒ። እቲ ዝሕጉሰካ ሓንቲ ዘረባ ይዛረበካ ኣይደግምን እዩ። ኣነ ዝተቐበልክዎን ሕጂ ኸይደ ንዓኻ ሕጉስ እንታይ ይገብር ኢልኒ። ዋ እሞ ደሓን እንታይ ትደሊ? ደሓን ላንጉጅ ኣለኹ ምሃር ክእል እየ ኣነ። ከምዚ ሽዑ ክቡር እዩ ነይሩ፣ 2500፣ 3000። ካብኡ ተመሊሱ እዩ እታ ላንጉጅ ኣትዩ። ኣብኡ ዕድል ዝገበሮ በዓል ኣሮን ደብረጽዮን፣ በዓል ናቱ፣ በዓል ብዙሓት ስፖርተኛ ጸኒሖም ኣብቲ ላንጉጅ። ምስኦም ቀዳማይ ወፂ ነይሩ ካብኡ። ካብኡ እዩ እቲ ናቱ ምልከት ቋንቋ ገለ ድሓር እቲ ዝረኸቦ ዕድል ከዓ ኣምላኽን ምስ ሃበ ይከልአን UCI ምስ ከደ ከዓ ግድን ክምዕብል ተገዲዱ ማለት እዩ። ስለዚ ነዚ ሕጂ በፂሕዎ ዘሎ ዓለም ለኻዊ ደረጃ ክበፅሕ ስራ እዩ ነይርዎ። ምክንያቱ ዓለም ለኻዊ ቋንቋ እንድሕር ደኣ ክመሎ ኮይኑ ኣብ ዓለም ለኻዊ ደረጃ ክበፅሕ ሲ ዝፅበዮ ነገር እዩ ነይሩ ማለት ድዩ? ብጣዕሚ፣ ብጣዕሚ። ዋላ ኣነሲ ኣብ ጋቦን ተዓወታ ሻዓይ ኢንተርቪው ብእንግሊሽ ገይሩ ሓወይ ኣለኒ ብደገ ገሪምዎ እዩ። ዋ፣ ካብ መዓስ ደኣ ከመይ ገለ መለ ኢሉ። ዋ፣ እሞ ደኣ እናቱ ኮይኑ ገለ። ዋላ እቲ እንግሊሽ እኳ ኢደ ተጋገየ፣ ሰጋእ ዶ ይበለ ገለ ኢሉ። ወረ እሱስ ካልእ እዩ ድብል ዘሎ፣ ኢታሊ ክመሃር እየ፣ ዓረብ ክመሃር እየ ድብል ዘሎ። ገለ ኢለ፣ በስ ኣይትኽላእ ኢሉ። እሱ እዩ ሕጂ ናይ ምትሓዝ ክእለቱን፣ ከም ዝበልኩኻ ካልኣ ተሎ ዝኾነ ነገር ክልክለካ ኣይክእልን እዩ። ብራእይ ናቱ እዩ። ሕጂ ደጊምካ ደጋጊምካ ዝኾነ ሰብ ሓይሊ የብሉን፣ ካብ ኣምላኽ እዩ ድመጽእ። ኣምላኽ ከምታ መጀመርቱ መፈጸምቱ የርእየና። ኮኸብ ኣፍሪቃ፣ ዓዲ ጀጋኑ ዓደይ፣ ብኣኻ ደሚቓ፣ ቢኒ ብርካ ሓፂን ናይ ጸለምቲ ኣውራ፣ መደንጋኻ ዓለም እያ መስኪራ፣ ርኽበት ኢኻ ቢኒ ልዕሊ ክቡር ማዕድን፣ ሉል ዕንቁ ባሕሪ ክንዳኻ ኣይታረግን። ኣቤት ራእይ ዓይኒ ንስሪ፣ ኣግዚምካና ክብሪ። ሓበን ሃገር፣ ሓበን፣ ሓበን ኣፍሪቃ፣ ገና ዘሎ መስተንክር ቅያኻ። ሓበን ሃገር፣ ሓበን፣ ሓበን ኣፍሪቃ፣ ገና ዘሎ መስተንክር ቅያኻ። ዝበለ ኤርትራዊ፣ እዚ ሕልሚ፣ ሕልሚ ነበረ ጋህዲ ገይሩልና። ኣነ ብእውነት ብለካ ኣለኹ፣ ሕልሚ ጋህዲ ኮይኑ እዩ። ከምዛ ዓሚ ተሰሪሓ ዝበላ ኣብ ጥልያን፣ ሂስትሪ ሜዲት፣ ሎማዓንቲ ካልእ ኢሉ ኣሎ። ኣይሰማዕናያን፣ ምስ ሓጎስ፣ ምስ ጫውጫውታ ኣይሰማዕናያን። ግና ካልእ ኢሉ ኣሎ። ካልእ ትብል ኣላ ዓለም ሕጂ። ኤርትራዊ ኸ ታሪኽ ምስራሕ እዩ ኣመሉ። ታሪኽ ሰርሕ ኣሎ፣ ጌና ክስራሕ እዩ። ናይ ብሓቂ ሎማዓንቲ ነጊስካ ኣንጊስካና ኢኻ። ክንጽበ ኢና ግድን። ኣጆኻ፣ ኣብ ጎንኻ ኣለና ኸ ንሕና ኣብዚ። ወላ ይርኣየና፣ ብመንፈስ ክንድግፎ ኢና፣ ኣብዚኣ ኮይንና ኮ ክንብል ኢና ምስኡ። ብትኽክል፣ እሱ እውን ከምኡ እዩ ክብል ጸኒሑ። ቀዳማይ ኮይኑ ምስ ተዓወተ ንህዝቢ ኤርትራ ዮሃና እዩ ክብል ጸኒሑ። እዚ ዓይነት ደገፍ ካባኹም ትጽበዮ ምዃኑ፣ ንሕና እውን ንጽበዮ ምዃንና፣ ኣብ ርእሱ እሱ እዩ ዝሓልሞ ኩሉ ግዜ ነይሩ እሞ። ሕራይ ሳሚ፣ እንኳዕ ሓጎሰና። ሓጎስ ኩላህና። እዎ፣ ኩሉ፣ እሱ ኩሉ ሰብ ዝፈልጦ እዩ። ናትካ፣ ናይ ኩላትኩም ኣበርክቶ እዩ። ሕጂ ናይ ሓደ ምሸት ወይ ናይ ሓፂር ግዜ ዘይኮነስ ናይ ነዊሕ እዋን ፍርያትኩም እዩ። ስለዚ በዚ ኣጋጣሚ ንዓኻትኩም ነቶም ዝያዳ ዝሰራሕኩም ማለት ንስኻን መሳርሕትኻን እንኳዕ ሓጎሰና ንብል ማለት እዩ። ሕራይ ሳሚ፣ እንታይ እዩ እስከ ኣበጋግሳ ቁሩብ እስከ ሃበና ናይ ቢንያም። እዎ፣ እቲ ኣበጋግሳ እኳ ኣብ ዝተፈላለዩ እዋናት ምናልባት ተዛሪብናሉ ንኸውን ንኽእል ኢና፣ ግን እቲ ኣበጋግሳ መጀመርያ፣ ካብ መጀመርያ ማለት እዩ። እቲ ካብቲ ማውንቴን ባይክ ኮሎ ትሒዙ ውፅኢታዊ እዩ ነይሩ ማለት እዩ። እቲ ተውህቦ ዝበሃል ኣሎ፣ እቲ ታለንት ናቱ ናብ ኩሉ ብፍላይ ናብ ስፕሪንት ኣብ ምግባር ኣብ ቮላታት ዝለዓለ ተውህቦ ነይርዎ። ግን እሱ ጥራሕ ኣይኮነን፣ ኣብዚ ከሎ ምናልባት እቲ ተወሳኺ ናይ ዓቐበት ድይብ እዩ። ዋላ ክሮኖሜትሮ ከማን ጽቡቕ ይዝውር እዩ ማለት እዩ። ክስሕብ ዝኽእል ተቐዳዳማይ እዩ። ስለዚ ናይ ቢንያም ኣበጋግሳ እዚ ኮይኑ፣ ምናልባት ሽዑ ኣብ ክለብና ምሳና ተጸንቢሩ ምስ መጸ ድማ ኣብ ካልኣይ ዲቪዥን ወይ ኣብቲ ናይ ጁኒየር ኢና ንጽውዖ፣ ጽቡቕ ተወዳዳርነት ነይሩ፣ ሻምፒዮን ወሲዶም፣ ብኡ ንብኡ ድማ ንቀዳማይ ዲቪዥን ተሰጋጊሮም ማለት እዩ። ሕጂ እቲ ኣበጋግሱ ኩሉ ማለት እዩ፣ ናይ ኩሉ ተቐዳዳማይ ናይ ከተማ ጥራሕ ኣይኮነን፣ ኣብ ናይ በረኻ ዝግበር ውድድራት ንሶም ደየብቲ ዓቐበት እዩ ዝድይብ፣ ኣብ ቮላታ ተበጺሑ ከዓ ቀዳማይ ወይ ካልኣይ ናቱ እያ ማለት እዩ። እዚ ታለንት ዘለዎ ኣብ ክሮኖሜትሮ እውን ኣብዚ ሻምፒዮን ኤርትራ ክግበር ከሎ፣ ኣብ ናይ ዞባ ማእኸል ዝዳሎ ውድድራት ክግበር ከሎ ከዓ ኣብቲ ክሮኖሜትሮ ከዓ ኩሉ ግዜ ካብቶም ብፍላይ ምስኦም መዛኑ ዘሎ ዕድመ ካብቶም ቀዳማይ ዝጥቀስ ተቐዳዳማይ ኣብ ክሮኖሜትሮ ማለት እዩ። ኣብታ ቮላታና ግን እታ ቀንዲ ተውህቦ ናቱ እታ ቮላታ እያ ማለት እዩ። ስለዚ ናቱ መርኣያ ምናልባት ኣብ 2018 ሩዋንዳ ከይድና ነይርና ኢና። ኣብ ሩዋንዳ ድማ ናይ ጁኒየር ተቐዳደምቲ መሪፀ እየ ነይረ ምስቶም ናይ ጁኒየር ኣብ ክልቲኡ ማለት እዩ። ኣብ ናይ ውልቂ ክሮኖሜትሮ፣ ኣብቲ ናይ ጋንታ ክሮኖሜትሮ ዝገበርናዮ፣ ኣብቲ ናይ ጽርግያ ከዓ ቆሪፁ ከይዱ እዩ ተዓዊቱ። ሩዋንዳስ ኩላትና ከም ንፈልጦ ዓቐበት እዩ። ስለዚ ኣብ ዓቐበት ንኩሎም እቶም መዛንኡ ጁኒየር ተቐዳደምቲ ናይ ኩለን ኣፍሪቃውያን ሃገራት ቆሪፁ ከይዱ እዩ ተዓዊቱ ማለት እዩ። ሕጂ እንታይ ክብለካ ደልየ፣ ናይ ኩሉ ዓይነት ተውህቦ ዘለዎ እዩ። ብፍላይ ግን እታ ናይ ቮላታ ከዓ ጸብለል ዝበለት ተውህቦ ኣለዎ። ቀጻሊ ከምዚ ዓይነት ውድድር ክካየድ ከሎ ኣብ ዳንኤል ፋስት ፉድ ኮይንኩም ኢኹም ሙሉእኹም ተኣኪብኩም ትከታተልዎ። ብትኽክል። ከመይ ረኺብካዮ ደጋፊ ስምዒቱ ሎም መዓልቲ? ዋ፣ ፍሉይ፣ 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 እዚ ቅያ እዩ። ኩሉ ሰብ ከምዚ ዓይነት ፈንተዝያ የለን። ዓቢ ዓወት እንድዩ። ኩልና ተሓቢንና ኢና በዚ ዝገበሮ ቢንያም። በዚ ኣጋጣሚ ንህዝቢ ኤርትራ ንኻልእ ተመሓላልፎ ናይ ዮሃና መልእኽቲ? ንኹሉ ህዝቢ ኤርትራ ብምሉኡ። ማዕረ ክንደይ ተጠመትቲ ወይ ተፈራሕቲ ኮይንና ነይርና እዩ። ዋላ እሶም ክተብሎ ናይ ነዊሕ ዓመት ተመክሮ ዘለዋ ቅድድም ብሽክለታ ኤርትራ እዩ ድብል። ሕጅስ እሱ ዝተገበረ እዩ፣ በቃ ተሰሪቱ ዝነበረ እዩ ትግብር ዘሎ እሞ ነዞም ዘለዉ ራእይ ዘለዉና ኸዓ ሕጂ ካብዛ ሎማዓንቲ ተዓዘብናያ ኸዓ ክትግብሩልና ንደሊ። ሕራይ ሙሉእ ሽምካ? ድምፃዊ ኤርሚያስ ክፍለ ቀሻ ትበሃል። ሕራይ ቀሻት፣ ኣብ ዝሓለፈ ቢንያም ግርማይ ኣብ ዝተዓወተሉ ሓንቲ ብልጽቲ ደርፊ ምስ ቴዲ ኬፍ ኮይንኩም ኣዳሊኹምሉ ነይርኩም ኢኹም። ቢንያም ግርማይ ከኣ ሎም መዓልቲ ከኣ ኣብ ሳልሳይ መድረኽ። ናይ ብሓቂ። እዋ። ሎም መዓልቲ መን ከስጎ ኢኻ ትጠራጠር ነይርካ? ካብቶም እሱ ካቫንዲሽ የስጋኒ ነይሩ። ካቫንዲሽ ደይ ካቫንዲሽ ገይርዎ። ኣብዚ ናይ ሎም መዓልቲ ዝረኣናዮ ጋንታ ኢንተርማርቼ ንቢንያም ከመይ ሰሪሖምሉ፣ ከመይ ቀሊሶሞ ኢልካ ትሓስብ? ሓጊዞሞ ዶ? ናይ ብሓቂ ከምቲ ዝድለ ዶ ሊድ ገይሮም ኣውፂኦሞ? ናይ ብሓቂ ሎም መዓልቲ እዛ ጋንታ ኣብ ኣንጎሎታት ተረርቲ ነይረን እየን። ገለ እውን ሽዑ መውደቕቲ ኣጋጢሙ እዩ። ቢንያም ነታ መውደቕቲ ብየማን ነበሩ እዮም ወዲቖም፣ ብጸጋም ስለ ዝነበረ ነታ መውደቕቲ ሓሊፍዋ እዩ። ኣብዚ መውደቕቲ እዚ ልቢ ተዓዛቢ ኣብ ጎኖም ስለ ዝነበርካ ኣብዚ ኩሉ እዚ ቢንያም ምስኦም ንኸይወድቕ እንታይ ዓይነት ስምዒት ፈጢሩሉ ነዚ ተዓዛቢ? ውይ፣ ከባድ እያ ሳንዳጎ ሓወይ እዚኣ። ኩላ እዛ ህዝቢ ልባ ሓቒፋ እያ ኣብቲ ኣንጎሎታት ዳርጋ ምስኡ ኢና ክንጥወ ውዒልና። እንቋዕ ኣይወደቐ፣ እግዚኣብሄር ኣምላኽ ሓጊዝዎ። እንቋዕ ኣይወደቐ፣ ዘዝወድቕ ነይሩ እዛ ዓወት እዚኣ ኣይምረኸባን ነይሩ። ሓደገኛ እዩ ነይሩ እቲ ኣንጎሎታት። ቲበ ነይረ እየ። ብዘይ ትምክሕቲ እተን ኣንጎሎታት ምስ ሓለፈን ጋንትኡ ከኣ ተገዲሞም ምስ ኣውፅዎ፣ እንደገና እቶም መውደቕቲ ከኣ ብኣንጻሩ ስለ ዝወደቑ ነታ መድረኽ ክዕወተላ ምዃኑ ኣነ ርግጸኛ ኮይነ ክኣትዋ ምዃኑ ካብ ዘለኽዎ እየ ሓፍ ኢለ። ንስኻ ኸ ከመይ ነይሩ ስምዒትካ? ግርም እዩ ድብለካ ሳንዲያጎ ሓወይ። ህዝቢ ኤርትራ ክንደይ ኣንጎሎታት ሰጊሩ እዩ ዝበጺሑ። ትኽክል። እዚ ኸኣ ወዲ ህዝቢ ኤርትራ ስለ ዝኾነ ነዚ ኣንጎሎታት እዚ ሰጊሩ ቀዳማይ ወጺኡ። እዚኣ ጥራይ ክብለካ ድኽእል። ሕራይ፣ ኣብ መወዳእታ ብምኽንያት እዚ ዓወት እዚ ናይ ዮሃና መልእኽቲ ዕድል ክንዘክር። ቅድም ነቡኡን ንስድርኡ ብምልኦም ኣሕዋቱ፣ ብፍላይ ከኣ ነዚ እግሩ እግሩ ዝስዕብ ዘሎ መዋእል ግርማይ ዮሃና ክብሎም ደሊ፣ እንቋዕ ሓጎሰኩም። ካልኣይ ነገር መተዓብይቱ ደቂ ገጀረት ከኣ ዮሃና ክብሎም ደሊ፣ ኩሎም ጎዳይፍን ገጀረትን ናይ ብሓቂ እዚ ቆልዓ እዚ ሓብሒቦም ኣብዚ ኣብጺሖሞ እዮም እሞ ዮሃና ክብሎም ደሊ። ኣብ መወዳእታ ንምሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ብምሉኡ ብሽም ህዝቢ ኤርትራ ዮሃና ክብሎም ደሊ። ቢንያም ከኣ እንቋዕ ሓጎሰካ፣ ቀጽሎ፣ ኣጆኻ ዝወደይ ይብሎ። የቐንየልና ስለቲ ግዜኻ። ንሕና እውን ኣብ ቀጻሊ መድረኽ ኣብ ዓወቱ መጺና ከምዚ ዓይነት ተዓዘብቲ ኣብ ውሽጥን ኣብ ወጻእን ዘለዉ ስምዒትኩም ከነመሓላልፍ ኢና። ንሕጂ ኣብዚ ይኣኽለና። ሕራይ ሳሚ፣ ነዊሕ እዋን ኢኻ ብብሽክለታ ንፉዕ ተቐዳዳማይ ነይርካ፣ ነዊሕ እዋን ኣሰልጢንካ፣ ብዙሕ ሃገርካ ብዙሓት ተቐዳደምቲ ፈርዮም እዮም። ስለዚ ናይ መን ስታይል፣ ናይ መን ቅዲ መስል ናይ ቢንያም ምስ መን ተመሳስሎ? ካብ ናይ ውሽጢ ሃገርና? ካብ ናይ ሃገርና እወ። እዋእ፣ ሕጂ እኮ ኣነ ናይ ቢንያም፣ እወ፣ እቲ ቅዲ ጸወታ ሕጂ ብዙሓት ስፕሪንተራት ወይ ቮላቲስታ ኢልና ንጠቕሶም ኣለዉ እንድዮም። ብፍላይ ከም በዓል ቢንያም በርሀ፣ ስብሓት ኣስመሮም፣ ዮናስ ዘካርያስ፣ እሶም ብሉጻት ቮላታ ዝገብሩ ክትብሎም ትኽእል ኢኻ። ሕጂ ኣነ ሕጂስ ንዕኦም ኢና ከነመዛዝኖ ምስ ቢንያም፣ ምኽንያቱ ኣብ ውሽጢ ሃገር እዮም ዝያዳ እዚኦም ኣድማዕቲ ነይሮም፣ እዞም ክጠቕሶም ዝጸናሕኩ ተቐዳደምቲ። ሕጂ ቢንያም ግን ካብ ውሽጢ ሃገር ሓሊፉሲ ኣፍሪቃ ሓሊፉስ ኪኖ ኣፍሪቃ ኣብ ዓለም ኣትዩስ ኣብ ጂሮ ዲኢታልያ ናብ ወርልድ ቻምፒዮን እንድሕር ዕዉት ኣሎ ኮይኑስ ፍሉይ ተቐዳዳማይ እዩ ቢንያም። ብሕጂ ዝመጹ ንኣሽቱ ኢና ምስ ቢንያም ከነወዳድሮም ኢለ ኣነ መደምደምታ ክበሉ እኽእል። እቲ ኣብ በየነ እዩ ኣብ ጎንና ዘሎ። ሕራይ ምሑር እንኳዕ ሓጎሰና። ሓጎስ ኣብካ ሳንዲያጎ ሓወይ፣ ናይ ሎማዓንቲ ሓጎስ መግለጺ የብሉን። ክሳብ ሕጂ ባቃ ከምዛ ትሪኣ ዘለኻ ኣብ ሓጎስ፣ ኣብ ፍሽኽታ፣ ኣብ ኩሉ ነገር ኢና ዘለና። ብጣዕሚ ኣሰንቢድና እዩ። ምኽንያቱስ ቀልጢፍና። ንሕና ንጽበ ነበርና፣ እታ መዓልቲ ኢና ንጽበያ ነርና፣ መዓስ ከም ዝዕወት ቢንያም። ግን ንዓና ሎማዓንቲ ቀልጢፍና። ሎሚ ኸኣ ብጣዕሚ ጽቡቕ እዩ ነይሩ። ወላ ቦትኡ ተሓሕዛ ገለመለ ኩሉ ነገሩ ማራ ኢና ተሓጒስና ዘለና። እንድዒ እቲ ሓጎስ ምዝራብ ከማን ክሳብ ደኣብየና ኮይኑ ናይ ሎማዓንቲ። ትጽቢትካ መዓስ እያ ነይራ? ምኽንያቱ ሎም መዓልቲ ሳልሳይ መድረኽ ጎልጎል እያ። ቢንያም ብዙሕ ሰብ ተጸቢዎ ነይሩ እዩ። ካብ ሎሚ ቢንያም ኣብዛ ቱር ዲ ፍራንስ ሓንቲ መድረኽ እንተተዓዊቱ እኹል እዩ ዝብል ሓሳብ እዩ ኩሉ ህዝቢ ኤርትራ ተቐቢልዎ እዩ ኣትዩ። ንስኻ ከመይ ነታ ቀጠልያ ማልያ ንኽወስዳ ክሳብ መወዳእታ ዲኻ ድልየትካ ነይሩ ዋላስ ዋላ ሓንቲ መድረኽ ኢኻ ትጽበ ነይርካ ካብ ቢንያም? ክገርመካ ሳንዲያጎ ሎማዓንቲ ሕጂ እታ ጸወታ ካብ መጀመርታ እንደ ተዓዚበያ ኣብዚ ክገርመካሲ ዋላ እዞም ቲፎዞ ብምሉእ ፈሊጦም እዮም ባቃ እቲ ቦታ ተሓሓዛ ከመይ እዩ ሕጂ ይርበጹ ነይሮም። እንታይ ኮይኑ ድሕሪት ኮይኑ እንታይ ኮይኑ ገለ ሎሚ ደሓዞ ቦታ ብጣዕሚ ባቃ ብፍላይ ካብታ 5 ኪሎ ሜተር ንዮ ዝነበረት ቦታ ተሓሓዙ ተኣላለዩ ገለ ኩሉ ነገር ምስ ረኣኹዎ ከም ድዕወት ሹር ኮይነና ባቃ እቲ ቦታ ተሓሓዙ ኩሉ ነገር ሎማዓንቲ ብጣዕሚ ፐርፌክት ዝኾነ ተሓሓዛ የርእና። ሕጂ ካብ ቢንያም ከኣ ኣነ ሓቂ ሓይሽ ኣብዛ ናይ ሎም ዓመት ቱር ዲ ፍራንስ ክሳብ ቶፕ 3 ገለ ይጽበ ነይረ። ምስ ዝኾነ ነገርሲ ምስ ናይ ጂሮ ዲ ኢታልያ ዘጋጠሞ መውደቕቲ ካልእ ማለት ኩሉ ነገር ርኢኻ ማለት እዩ። ሕጂ ሎማዓንቲ ባቃ ልዕሊ ዓቕመይ ኮይኑ እምበር ቱር ዲ ፍራንስ ከም ድዕወት ሹር እየ። ሎሚ ዝተዓወተሉ ግን ገርመካ ባቃ መግለጺ የብሉ። ካብ ኩሉ ከኣ ንበዓል ፔተርሰን፣ ፊሊፕሰን ኩሎም እቶም ፕሮፌሽናል ቢንያም ሎም መዓልቲ ናይ ብሓቂ ኣብ መወዳእታ መውደቕቲ ኣጋጢሙ ነይሩ እዩ። ምስታ ጉሩም ብዘይ ምውዳቑ ዓቢ ሓበን እዩ። ዓበይቲ ስፕሪንተራት እውን ናይ ቅጽበታዊ ውድድር ብምልኦም ኣብታ ጉሩብ እዮም ነይሮም። ዝበዝሓ ከኣ ንካቫንዲሽ እየን ዝጥምታ ነይረን፣ ነቲ ዓወት ዝበዝሕ ዝሃብኦ። ንቢንያም እውን ምስ ኣብ ቅድሚት ብዙሕ ዳርጋ ኣብ ግምት ኣይሃብዎን። ካብ ግምት ወጻኢ እዩ እዚ ዓወት እዚ ኣምጺእዎ። እንታይ እዩ እዚ መልእኽቲ ዝበና ንዓና? ሕጂ እንታይ መሲልካ ሳንዲያጎ፣ ናይ ቢንያም ኩሉ እቲ ታለንት ናቱ ስፕሪንት ኩሉ ነገሩ ውጹእ እዩ። ካልኣይ ጸገም ዝበሃል ቦታ ኣተሓሕዛ ኣብ ቦታ ኣብቲ ፖዚሽን ናይ ቦታ እሱ እዩ ኩሉ ግዜ ጸገም እምበር ቢንያም ሕጂ ዋላ ነዚኦም ልዕሊኦም ከም ድገብር እኳ ኣርእይዎም ኣሎ። ኩሉ ነገር ተቐጣፈ ናቱ ፔስ ኣለዎ፣ ኩሉ ነገር ይገብር እዩ። ግን ኩሉ ግዜ ናይ ጋንታ ቲም ናይ ጋንታ ቲም ወርክ ናይ ጋንታ መን እያ እታ ጋንታ ሒዛትካ ትመጽእ ኣብቲ ናይ መወዳእታ ከመይ ገይሮም እዮም ቦታ ደትሕዙኻ ከመይ ገይሮም እዮም ደኣልዩኻ ነዚ ኩሉ ነገር ኣብኡ እዩ ድምርኮስ። ቀዳምነት እቲ ናይ ጋንታ እዩ እምበር ቢንያም ሕጂ ዓቕሚ ከም ዘለዎ እኳ ኣብ ዝተፈላለየ እተን ቀዳማይ ደኣትወለን እሱ ኣርእዩና እኳ እዩ። ስለዚ ሕጂ እንታይ መሲልካ ቢንያም ካብ ዝደለዎ ንላዕሊ ካልእ ክንጽበ ኢና። ኣነ ሹር እየ ኣብ ዝኾነ ሰዓት ነታ ቀጠልያ ማልያ ኣብ ዝኾነ ሕጂ ተደይ ወሲድዋ ድሕሪ 2 ዓመት ዓመት ድዩ ከም ድወሳ ሹር እየ። በዚ ደለዎ ቋሙ ዕድመን ጥዕናን ጥራይ ኣቦ ካብ ዝኾነ ነገር መውደቕትን ገለመለን ጥራይ የብለልና እምበር ብጣዕሚ ክንጽበ ኢና ንቢንያም። ቢንያም ኣብ ገለ ኣጋጣሚ ቅድሚ ምብጋሱ ኣብ ጅሮ ኢታሊ ነታ ማልያ ንምውሳድ እዩ ኣትዩ ነይሩ። ብዝኾነ ግን ኣብ ራብዓይ መድረኽ ብመውደቕቲ ካብታ ውድድር ተኣልዩ። ኣብ ቱር ዲ ፍራንስ ግን ናይ መድረኽ ዓወት ንኸመዝግብ ኢሉ እዩ ኣትዩ። ስለዚ ኣብዛ ናይ ሎም መዓልቲ ኣብ ሳልሳይ መድረኽ ናይ ቀዳማይ ብምዕዋቱ ንብሕጂ ተሪፈን ዘለዋ መድረኽ ከ ናይ ቀዳማይ ናይ ምእታው ዕድል ኣለዎ ዶ ኢልካ ትሓስብ ከም ኣሰልጣኒ? ኤግዛክትሊ። እምበርከ ሕጂ እንታይ መሲልካ ዋላ እሱ ሙሉእ ኮንፊደንስ ገይሩ እንዲ ክጻወት ካብዚ ድንዮ ዘሎ እኳ እቲ ቦታ ሕጂ ርእይዎ ኣሎ። ተቐጢፍካ ኣተሓሕዛ ኩሉ ነገር ስለ ዝረኣዮ ኣነ ካብዚ ንላዕሊ ክጽበየ ክልተ ሰለስተ ከማን ዝጽበዮ ይኾን ናይ ግድን ክዕወት እዩ። በርከ በዚ ኣምጺእዎ ዘሎ ሕጂ ሙሉእ ሞራል ክገብር እዩ። ዝተርፎ ነገር እኳ ወላ ሓንቲ የብሉን። ሕጂ እታ ተሪፋቶ ዘላ እዚኣ እታ ደዓቤት ነዛ ቱር ዲ ፍራንስ ናይ ቀዳመይቲ ዓወት ንኸምጻ ኢሉ ጽዒርላ እንዲ ብሕጂ ዘሎ እቲ ናቱ ክብሩ ንምዕቃብ ኢሉ እዩ ክጻር ከምጽኦ ኢኻ ውዒሉ ሓዲሩ ክምጽእ እዩ። ጋንትኡ ሎሚ ብትኽክል ንቢንያም ከምቲ ንጽበዮም ሰሪሖም ኢልካ ዶ ትሓስብ ከም ኣሰልጣኒ? ሎሚ ሓቂ ዘረባ ኢንተርማርሽ ብጣዕሚ እዮም ተጻዊቶም ካብ መጠን ንላዕሊ። እምበርከ ውሑዳት ኣይኮኑን ከዓ ነይሮም። ሰለስተ ካብኡ ካብቶም ኣሸቀልቲ ኣብቲ ቅድሚት ኮይኖም ዝዝውርዋ ነበሩ ብጣዕሚ ዘዊሮም እዮም። እቲ ዝከኣሎም ገይሮም እዮም። ካብዚ ንላዕሊ ዝገብሩ ነገር የብሎም። እምበርከ ከም ኢንተርማርሽ ኣብቲ ወፂአን ነበራ ጋንታታት ካልኦት ጋንታታት ኣይወፃን፣ ልክዕ ከምቲ እሶም ዝሰርሕዎ ማለት እዩ። ሎማዓንቲ ቀንዲ እቲ ዓወት እሶም ሰሪሖም እዮም። እቲ ዓወት ኣምፂሎም እዩ ቢንያም፣ ናይ ጋንታ ኣምፂሎም ስለ ዝኾነ እቲ እሶም ዝሰርሕዎ ብኡ ክሒስዎም ስለ ዘሎ ብጣዕሚ ናይ ጋንታ ሎማዓንቲ ቲም ወርክ ናይታ ጋንታ ብጣዕሚ ኣሐጒሱኒ። ካዩ ክልቲኦም ከዓ ተቐናቐንቲ ኮይኖም ናይ ብሓቂ ካብ ንእስነቶም እዮም ዓብዮም። እስኻ ብዙሓት ፕሮፌሽናላት ከም ዘፍረኻ ሓደ ካብኦም ሄኖክ ጠቒስና ኣለና። ሕጂ እውን ኣብ ካልኣይ ዲቪዥን ኣብዚ ናይ ሎሚ ቻምፒዮን ኤርትራ ዕዉት ዝኾነ ብኣኻ ዝስልጥን ዘሎ ተቐዳዳማይ እዩ። ንዝመጽእ ቱር ዲ ፍራንስ ዝበጽሑ ተቐዳደምቲ ኣብ ምፍራይ ግዜ ነዊሕ ከድልየና እዩ ዶ ትብል? ኣብ ሓጺር ግዜ ክትክእዎም እዮም ንበዓል ቢንያም ኣብ ምትኽኻእ እንታይ ንሰርሕ ኣለና? ሕጂ እንታይ መሲልካ ናይ በዓል ቢንያም፣ ሕጂ ቅድሚ ናይ በዓል ቢንያም ናይ በዓል ዳንኤል ክነምፀሞ እቲ ናይ 2015። ኤኒወይ ቢንያም 2014 እዩ ኣብ ብሽክለታ ጀሚሩ። ሕሰቦ፣ 2014 ጀሚሩ ማውንቴን፣ ድሕሪ 10 ዓመት 2024 ካብ ቱር ዲ ፍራንስ ከዓ ናይ ቀዳማይ መድረኽ ይምፃእ ኣሎ። ናይ 10 ዓመት። ስለዚ 2015 በዓል ዳንኤል ክሳተፉ ከለዉ ቱር ዲ ፍራንስ በዓል ቢንያም ማውንቴን ገይሮም ክቕበልዎም እዮም ኣብ ኤርፖርት ድኾኑ ነይሮም። ሕጂ ካብኡ ተበጊሱ ድሕሪ 10 ዓመት ናይ ቢንያም ራእየ። ሕጂ ንዓና እንታይ ጠቒሙና ካብ መሲልካ ኣብቲ ማውንቴን ከለዉ ክልተ ጋንታታት ብርቱዓት ንክህልዋ ብጣዕሚ እዩ ዝሕግዘካ። ሕጂ ቢንያም ምስ ጎዳይፍ ከሎ፣ ሄኖክ ምስ ጋንታ ናትና ከሎ፣ እቲ ናቶም ምትህልላኽ ክሳብ ኣብዚ ኣምፂኦም ዘሎ ንሱ እዩ። ምኽንያቱ ውድድር እዩ። እንዳተወዳደርካ እንዳትበርካ ኣነ ክስዕራ እሱ ክስዕራ እንዳተባሃሉ እቲ ቃልሲ ክሳብ ኣብዚ መፂኡ ካብዚ ንላዕሊ ከዓ ከምፅኡልና እዮም። ሕጂ እውን እዞም ጁኒየር ዘለዉ እዞም ናይ ትማሊ ተፃወቱ ቻምፒየን ኤርትራ ማለት እዩ። ሕጂ ናትና ሓገዝ ኣድልዮም፣ ናይ ሃገራዊ ፌደሬሽን ሓገዝ ኣድልዮም፣ ናይ ኩሉ ማለት እዩ፣ ናይተን ጋንታታት ሓገዝ ኣድልዮም። ኣነ ሹር እየ ክነግረካ፣ ከም ቢንያም፣ ድሕሪ ቢንያም ዘለዉ በዓል ሄኖክ ዘለዉ ተካእቲ ግድነት ኣለውና። ታለንት ተቐዳደምቲ ስለ ዘለውና ከመይ ገይሮም እዮም ኣብኡ ንክበፅሑ ንሕና ክንሕግዞም ኣለና። እሶም እውን ሰናፋት ኣይኮኑን፣ ናብ ድብፃሕ ክበፅሑ እዮም። ነዚኣ ናይ ቀዳመይቲ መድረኽ፣ ነዛ ናይ ስፕሪንት ሕጂ ኣብፂሕና ኣለና። ኣብ ድመፅእ ዘሎ ነታ ናይ ብጫ ማልያ፣ ነታ ናይ ዓቕበት ከምኡ እናገበርና ነቲ ኩሉ እንድሕር ሰሪዕናያ፣ ኣዮ ስራሕ፣ ዓቢ ስራሕ ጽበየና ኣሎ ንዓና ብዝያዳ ማለት እዩ። ሕራይ፣ በዚ ናይ ሎም መዓልቲ ዓወት ኣመልኪትካ ዮሃና። ኣነ ቀዳምነት ንብሙሉእ ተቐዳዳማይ ኣብ ሙሉእ ኤርትራ ዘሎ ማለት እዩ፣ ዞባ ማእከል ኩሉ ማለት እዩ፣ ኣብ ሙሉእ ኤርትራ ዘሎ ተቐዳዳማይ ቀዳምነት ኮንጉራ ንዑ። ምኽንያቱ እቲ መጻኢኡ ናይ ቢንያም ሪኦ ኣሎ፣ ዘይብጻሕ ከም ድብጻሕ እንዳፈለጠ ኩሉ ጻዕሪ ናቱ ከብሎ ኣሎ። ካልኣይ ንብሙሉእ ህዝቢ ኤርትራ ኣብ ደገና ወጻእ ንለዉ እንኳዕ ሓጎሰኩም። ፌደሬሽን ቅድድም ብሽክለታ ንብሙሉኣትና ኣሰልጠንቲ እዚ ብጣዕሚ ንዓና ሞራል ስለ ዝኾነ ንብሙሉእ ህዝቢ ኤርትራ ቲፎዞ ንብሙሉኦም ስድራ ቤት ናይቶም ተቐዳደምቲ ብጣዕሚ የመስግኖም። ሕራይ የቐንየልና። ትሬን ሰንተር ናብ ስዊዘርላንድ ምስ ከደ ዝያዳ ኣብኡ እውን እቲ ናቱ ታለንት ኣይደንቲፊኬሽን ምስ ረኣይዎ ናብታ ቮላታ እዮም ዝያዳ ኣድሂቦም ጸቒጦም ሰሪሖምሉ። ከምኡ ኣብዛ ናይ ኢንተርማርሸ ረኺብዋ ዘሎ ጋንታ ምስ ከደ እዛ ቤልጂማዊት ጋንታ ድማ ብዝያዳ ኣብቲ ዝተፈላለዩ ውድድራት ኣብ ኩሉ ዓለማት ኤውሮጳ ማለት እዩ፣ ብዝያዳ በዓል ፈረንሳይ፣ ጥልያን፣ በዓል ቤልጂም ምስ ረኣይዎ ድማ ኣብኣ ጸቒጦም እዮም ዝያዳ ንዓኣ ስፔሻላይዝ ከም ዝገብራ ገይሮም ኣስሪሖሞ። ናይ ብሓቂ ከዓ ከምዚ ንሪኦ ዘለና እታ ቦኽሪ ዓወት ናቱ ብፍልይቲ ክንጠቕሳ ንኽእል እታ ናይ ዓሚ ዝገበርና ናይ ቤልጂም ናይ ወርልድ ቻምፒዮን ኣብኣ እታ ናይ ካልኣይ ደረጃ ብሩር ምምፅኡ እታ ዝዓበየት ኣጉሊሓታ ነታ ናቱ ክእለት ማለት እዩ። ብድሕሪኡ ድማ ተደጋጋሚ ኣብ ቤልጂም ምስ ዓባይ ጋንቱ ወርልድ ቱር ምስ ገበረ ድማ እቲ ዓወታት ርኢና ኢና። ብዝተፈላለየ ክንደይ ግዜ ቀዳማይ ተዓዊቱ እዩ። ሕጂ ድማ ከምዛ ናይ ትማሊ ዝረኣናያ ኣብዛ ፈላሚት ናይ ጂሮ ዲ ኢታልያ ውድድር ድማ ኣብ ናይ ስቴጅ ካልኣይ ኮይኑ ብምዕዋቱ ድማ እቲ ናቱ ክእለት እዩ ኣርኢና ማለት እዩ። ስለዚ ኣብ ዝሓለፈ እዋን ምናልባት ኣብ ዝተፈላለየ ተዛሪበሉ ክኸውን ይኽእል እየ። ቢንያም ኣብ ዝሓፀረ እዋን ኣብዛ ዓመት ወይ ዘን 2 ዓመት ምስቶም ኣለዉ ዝበሃሉ ናይ ዓለምና ብሉፃት ከም በዓል ፒተር ሳጋንን በዓል ማርክ ካቨንዲሽን ምስኣቶም ተወዳዲሩስ ዝስዕረሉ መድረኽሲ ነዊሕ ኣይኮነን። ሕጂ ብዘን ዓመት ወይ 2 ዓመት ዝብል እውን ርእይቶ ሂበ ነይረ። ድሮ ጀሚርዎ ኣሎ። Veni, vidi, vidi. More history is made. Eritrea is the winner of the Grand Tour stage. He's a black diamond, shining bright. to his nation, representing hope and pride. And with every move he makes, he's breaking the divide. He's a hero to his nation. ሓበን ሃገር፣ ሓበን ህዝቢ፣ ኮኾብ ኣፍሪቃ፣ ዓዲ ጀጋኑ ዓደይ፣ ብኣኻ ደሚቓ፣ ቢኒ ብርካ ሓጺን፣ ናይ ጸለምቲ ኣውራ፣ መዳንጋኻ ዓለም እያ መስኪራ። ርኽበት ኢኻ ቢኒ ልዕሊ ክቡር ማዕድን፣ ሉል ዕንቁ ባሕሪ ክንዳኻ ኣይታረግን። ኣብየት ራእይ ዓይኒ ንስሪ፣ ኣግዚምካና ክብሪ። He's a hero to his nation, representing hope and pride. And with every move he makes, he's breaking the divide. He's a hero to his nation. Number one on the bike, he's gonna win the prize and conquer Tour de France. Biniam Girmay, number one on the bike, he's gonna win the prize and conquer Tour de France. Biniam Girmay. ሓበን ሃገር፣ ሓበን ህዝቢ፣ ኮኾብ ኣፍሪቃ፣ ዓዲ ጀጋኑ ዓደይ፣ ብኣኻ ደሚቓ፣ ቢኒ ብርካ ሓጺን፣ ናይ ጸለምቲ ኣውራ፣ መዳንጋኻ ዓለም እያ መስኪራ። ርኽበት ኢኻ ቢኒ ልዕሊ ክቡር ማዕድን፣ ሉል ዕንቁ ባሕሪ ክንዳኻ ኣይታረግን። ኣብየት ራእይ ዓይኒ ንስሪ፣ ኣግዚምካና ክብሪ። ሓበን ሃገር፣ ሓበን፣ ሓበን ኣፍሪቃ፣ ገና ዘሎ መስተንክር ቅያኻ። ሓበን ሃገር፣ ሓበን፣ ሓበን ኣፍሪቃ፣ ገና ዘሎ መስተንክር ቅያኻ። He's a hero to his nation, representing hope and pride. And with every move he makes, he's breaking the divide. He's a hero to his nation. Number one on the bike, he's gonna win the prize and conquer Tour de France. Biniam Girmay, number one on the bike, he's gonna win the prize and conquer Tour de France. Biniam Girmay. You know, since I joined this team, I was super happy, feeling family, everything was